ሰላምታና ተቐበሉ። ፈነወ ኤሪ ቲቪ ምክትታል ዝርከቡ ዝኽርኩም ተዓዘብትና ከመይ ተምስዩ? ሎሚ ዓርቢ 10 ጥሪ ሰዓት 9 ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴን። ምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ፖሊስ ኤርትራ ብደረጃ ሃገር ተርእዮ ገበናት ብ1.2 ሚእታዊት ከም ዝጎደለ ገሊጹ። ኣብ ንኡስ ዞባ ሰንዓፈ ጸገም ዝስተ ማይ ኣብ በስተገልባን ሓውሲ ከተማ ስርሓን ተፈቲሑ። ብኢጣልያውያን ኣውፈርቲ ትውነን ትካል ዓለባ ዛኤር መበል 20 ዓመት ምስረታ ኣጸንቢላ። ብደብዳብ እስራኤል ናይ ዝሞቱ ፍልስጤማውያን ቁጽሪ ካብቲ ክግለጽ ዝጸንሐ ኣሃዛት ከም ዝዓቢ ተሓቢሩ። ኣብ 2025 መጠን ዕቤት ቁጠባ ዓለም ብገምጋም 2.8 ሚእታዊት ክኸውን ከም ዝኽእል ተኣሚቱ። ኣብ ኣፍጋኒስታን መዓልታዊ 6,000 ኩንታል ዘይተጻረየ ነዳዲ ናይ ምስራሕ ዓቕሚ ዘለዋ ሓዳስ ትካል ተመሪቓ። ዝርዝር ዜና። ፖሊስ ኤርትራ ተግባር መደባት 2024 ብምግምጋም ኣብ እማመ ውጥን 2025 ኣብ ዘተየሉ ብደረጃ ሃገር ገበናት ብ1.2 ሚእታዊት ክጎድል እንከሎ በደላት ብ15 ሚእታዊት ከም ዝወሰኸ ገሊጹ። ወኪል ኤሪና ዳንኤል ወልዱን ዘዳለዎ ጸብጻብ ገረ መስቀል ገረዝጌር ከቕርቦ እዩ። ፖሊስ ኤርትራ ሓለፍቲ ማእከላይ ቤት ጽሕፈት፣ ኣዘዝቲ ፖሊስ ዞባታት፣ መደበራት ፖሊስን ካልኦትን ኣብ ዝተረኽብሉ ብ9 ጥሪ ኣብ ኣስመራ ኣብ ዝገበሮ ርክብ ትግባረ መደባት 2024 ብምግምጋም ኣብ እማመ ውጥን ስራሕ 2025 ዘትዩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ምስ ዓመተ 2023 ብምንጽጻር ኣብ ዘቕረቦ ብኣሃዛት ዝተሰነየ ዝርዝራዊ ጸብጻብ ኣብ 2024 ብደረጃ ሃገር ገበናት ብ1.2 ሚእታዊት ክጎድል እንከሎ በደላት ብ15 ሚእታዊት ከም ዝወሰኸ ከምኡውን ሓደጋታት ተሽከርከርቲ ብ7.4 ሚእታዊት ክብ ከም ዝበለ ገሊጹ። ንሓደጋታት ተሽከርከርቲ ብዝምልከት ኣብ ዝሃቦ ተወሳኺ ሓበሬታ 3,782 ሓደጋታት ከም ዘጋጠመ፣ ከም ሳዕቤኑ 134 ሞት፣ 1,846 ከቢድን ቀሊልን መቑሰልቲ፣ ከምኡውን ልዕሊ 37 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደ፣ መጠን ዕንወት ከኣ ካብቲ ናይ 2023 ብኣስታት 11 ሚእታዊት ከም ዝጎደለ ኣፍሊጡ። ኮሎኔል መሓሪ ኣስዒቡ፣ ኣብ ዘይተፈቕደለን ስራሕ ክነጥፋ ዝጸንሓ 825 ኮድ 1 ናይ ገዛ መኻይን ብፖሊስ ተኸሲሰን ብበዓል መዚ መጓዓዝያ ምድሪ 4.2 ሚልዮን ናቕፋ ከም ዝተቐጽዓ ብምጥቃስ፣ ጥሕሰት ሕጊ ትራፊክ ምስ ዓመተ 2023 ክነጻጸር እንከሎ ብ20.4 ሚእታዊት ከም ዝጎደለ ኣረዲኡ። ብዘይካዚ ኣብ ዝሓለፈ ዓመት ልዕሊ 13.3 ሚልዮን ናቕፋ፣ 26,000 ፍራንክ ጅቡቲ፣ 990 ዶላር ኣሜሪካ፣ 450 ፓውንድን 730 ብርን ወዲቑ ከም ዝተረኽበ፣ ዝበዝሑ ካብኡ ድማ ናብ ዋናታት ከም ዝተመልሰ ገሊጹ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ክትዕ፣ ኣብ ምሕያል ምክልኻል ገበንን ሓደጋታትን፣ ምውርጻጽ መርመራ ገበን፣ ምሕደራ ዓቕሚ ሰብን ፋይናንስን፣ ምሕያል ትካላዊ ኣሰራርሓን ህዝባዊ ተሳትፎን፣ ከምኡውን ምድንፋዕ ስግረ ዶባዊ ገበናት ናይ ምብዳህ ዓቕሚ ኣብ ዝብል ውጥን ስራሕ 2025 ዘትዮም። ኣብ መወዳእታ፣ ኣብ 2024 ኣብ ዝተሰላሰለ ፖሊሳዊ ስራሕ ኣብነታዊ ኣበርክቶ ዝገበሩ 10 ኣባላትን ሓንቲ መደበር ፖሊስን ካብ ኣዛዚ ሓይልታት ፖሊስን ጸጥታን ብሪጋደር ጀነራል ስምኦን ገብረ ድንግልን ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይን ናይ ኣፍልጦ ወረቐት ምስክርን ገንዘባዊ ሽልማትን ተቐቢሎም። ኣብ ንኡስ ዞባ ሰንዓፈ ኣብ ምሕዳራት ከባቢ ኣንበስተ ገልባን ሓውሲ ከተማ ስራሕን ዝነበረ ጸገም ዝስተ ማይ ንምፍታሕ ክካየድ ብዝጸንሐ ጻዕሪ ዘድሊ ናውቲ ጸሓያዊ ጸዓት ምውዳዱ መሰረታዊ ፍታሕ ከም እተረኽበ ተገሊጹ። ኣብ ሚኒስትሪ መሬት ማይን ኣከባብን ሓላፊ ኣሃዱ ኦፕሬሽንን ጽገናን ኣቶ ርእሶም ተኽለማርያም ኣብ ዝሃቦ ሓበሬታ፣ ነቲ ሽግር ንምፍታሕ መጽናዕቲ ክካየድ ድሕሪ ምጽናሕ ንምምሕዳር ከባቢ ኣንበስተ ገልባ 9,000 ዋት፣ ንሓውሲ ከተማ ስርሓ ድማ 11,000 ዋት ዘመንጭው ጸሓያዊ ጸዓት ተተኺሉ ድሮ ስራሕ ከም ዝጀመረ ኣረዲኡ። ኣመሓዳሪ ምምሕዳር ከባቢ ኣንበስተ ገልባ ኣቶ ነጋሲ መሓሪ ብወገኑ ንዝነበረ ኩነታትን ነቲ ጸገም ንምፍታሕ ክካየድ ዝጸንሐ ጻዕርን ብምጥቃስ ምንጪ ጽሩይ ማይ ንምፍታሕ ንዝተወስደ ተበግሶ መጒሱ። ኣብቲ ከባቢ ከቢድ ጸገም ጽሩይ ዝስተ ማይ ከም ዝነበረ ዝሓበሩ ነበርቲ ድማ ድሮ ምትካል ጸሓያዊ ጸዓት ግና ጽሩይን ውሑስን ማይ ከም ዝረኸቡ ብምሕባር ናይ ምክንኻኑ ሓላፍነት ከም ዝወስዱ ኣረጋጊጾም። ብኢጣልያውያን ኣውፈርቲ ትውነን ትካል ዓለባ ዛኤር መበል 20 ዓመት ምስረታ ኣጸንቢላ። ነቲ መደብ ዝተኸታተለ ወኪል ኤሪና ዮናታን ዕብዮ ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ኣብ ከተማ ኣስመራ ንኡስ ዞባ ጎዳይፍ ተደኲና እትርከብ ብኢጣልያውያን ኣውፈርቲ እትውነን ትካል ዓለባ ዛኤር መበል 20 ዓመት ምስረታኣ ትማሊ 9 ጥሪ ጸንቢላ። ኣብቲ ዕድመ ዝተገበረሎም ሰበ ስልጣን ዝተረኽቡሉ ጽምብል ወናኒ እታ ትካል ፒየትሮ ዛምባዮቲ ኣብ ዘስምዖ ቃል፣ እታ ትካል 100 ሚእታዊት ብኢጣልያዊ ኣውፋሪ ዛምባዮቲ ከም እትውነን ጠቒሱ፣ ኣብ 2004 ንጥፈታታ ክትጅምር ከላ 250 ዝነበረ ቁጽሪ ሰራሕተኛታታ ኣብዚ እዋንዚ ብኣስታት 200 ሚእታዊት ብምዕባይ 730 ምብጽሑ ንገስጋሳ ዝገልጽ ከም ዝኾነ ኣረዲኡ። ትካል ዛኤር ዝተፈላለየ ዓይነት ካምቻታትን ስረታትን ዘጠቓልል ናይ ጡጥ ኣልባሳት ብምፍራይ 95 ሚእታዊት ብመልክዕ ሰደድ ናብ ወጻኢ፣ 5 ሚእታዊት ድማ ንዕዳጋታት ውሽጢ ሃገር ከም እተቕርብ ዝገለጸ ፔትሮ፣ ሰራሕተኛታት ብሓፈሻ ደቂ ኣንስትዮ ኣዴታት ድማ ብፍላይ ዝያዳ ኣፍረይቲ ንክኾና መውዓልን መምሃርን ቆልዑን ተዋዲዱለን ከም ዘሎን ንኹሎም ሰራሕተኛታት ነጻ ኣገልግሎት ጥዕና ከም ዝወሃብን ኣብሪሁ። ወኪል ሰራሕተኛታት መንእሰይ ሰላም ኪዳነ ብወገና፣ ትካል ዛኤር ብዘይካቲ ጠለብ ዓማዊላ ንምምላእ እትገብሮ ኣበርክቶ፣ ሞያዊ ዓቕሚ ሰራሕተኛታት ንምዕባይ እውን ስልጠናታት ከም እትውድብ ብምጥቃስ፣ እዚ ኣብ ሞያዊ ብቕዓተንን ኣብ ዕለታዊ መነባብሮአንን ዓቢ ኣበርክቶ ከም ዘለዎ ሓቢራ። ኣብ ሃኮሴ ሓላፊ ክፍሊ ዝምድናታት ዕዮ ኣቶ መሓመድ እድሪስ ባናይ ብወገኑ፣ ትካል ዛኤር ዝበዝሐ ቁጽሪ ሰራሕተኛታት ኣብ ርእሲ ምውናና፣ ናይ ጽመትን ኣእምሮኣውን ምዕባለኣውን ስንክልናን ዘለዎም ዜጋታት ንዝርከብዎም ናይ ስራሕ ዕድል ከም ዝፈጠረት ብምሕባር፣ ምስ ኣካየድታ ዝግበር ቀጻሊ እሂን ምሂን ኣብ ምውሓስ ረብሓታት ሰራሕተኛታት ዓቢ ግደ ከም ዘለዎ ኣብሪሁ። እቲ ጽምብል ብስነ ጥበባዊ መሰናድኦ ዝተሰነየ ነይሩ። ኣብ ንኡስ ዞባ ኣፍዓበት ውሕስነት ቀረብ ማይ ሰብን ጥሪትን ንምርግጋጽ ዝምስገን ስራሕ ከም እተሰላሰለ ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ገሊጹ። ምስ ኣካላት ምምሕዳርን ወከልቲ ህዝብን ኣብ ዝገበሮ ርክብ ኣቶ ኣሕመድ፣ ምንጪ ማይ ብምውሓስ ዝጸንሐ ጸገም ንምቅላል 300,000 ሜትሮ ኩቦ ማይ እትሕዝ ዲጋ ኣብ ኣስቃቕ ከም እተሰርሐት፣ ከምኡ ምዝርጋሕ ሻምብቆታት ማይ ኣብ ከተማ ኣፍዓበት ከም እተኻየደ ኣብሪሁ። ብዘይካዚ ሰፊሕ ንጥፈታት ምዕቃብ ማይን ሓመድን፣ ምድላው ርእሰ ውጥን ከተማ ኣፍዓበት፣ ምጽጋን ጽርግያ ጉልቡብ ኣፍዓበት ብኩባንያ ዓዲ ሃሎ፣ ከምኡውን ምቋም ናይ ዕርቂ ሽማግለታት ኣብ ኩለን ምምሕዳራት ከባቢ ካብቲ ኣብ 2024 ዝተዓመ መደባት ከም ዝኾነ ገሊጹ። ንመደባት 2025 ኣመልኪቱ ድማ ወፈራታት ምዕቃብ ማይን ሓመድን ምቕጻል፣ ርእሰ ውጥን ከተማ ኣፍዓበት ኣብ ባይታ ምትግባር፣ ዓግማት፣ ከትርታት፣ ዛላታትን መእለዪ ውሕጅን ምጽጋን፣ ኣታዊታት ከተማን ዞባን ንምዕባይ ምስራሕ፣ ሓደስቲ ዲጋታትን ራህያታትን ንምህናጽ መጽናዕቲ ምክያድ፣ ጽሬት ኣከባቢ ምእዋጅ፣ ከምኡውን ምህናጽ ክልተ ኣብያተ ትምህርትን ክልተ መዋዕለ ህጻናትን ከም ዘጠቓልል ሓቢሩ። ተሳተፍቲ ብወገኖም ህንጻታት ሆስፒታል ኣፍዓበትን ገለ ኣብያተ ትምህርትን ክጽገን፣ ዋሕዲ መምህራን ፍታሕ ክናደየሉ፣ ሽግር መጓዓዝያ ኣፍዓበት ከረንን ኣፍዓበት ባጽዕን ዝቃለለሉ ኩነታት ክፍጠር፣ ጸገም ዝስተ ማይ ናሮ ኣንስ፣ ኩብኩብን ቅላመትን ምፍታሕ ክስራሕ፣ ከምኡውን ብርሰት ሃብቲ ገረብ ንምክልኻል ቀረብ ጋዝ ንዘቤታዊ ሃልኪ ክወሓስ ተላብዮም። ብምውሃድ ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ኮሌጅ ሕርሻ ሓመልማሎን ኣብ ዝተወደበ ናይ ሰለስተ ኣዋርሕ ሞያዊ ስልጠና ዝተሳተፉ 136 ደቂ ኣንስትዮ ዝርከብኦም 207 ተምሃሮ ብ9 ጥሪ ተመሪቖም። እቲ ስልጠና መቐጸልታ ናይቲ ጎኒ ጎኒ ኣካዳሚያዊ ትምህርቲ ንተምሃሮ ክወሃብ ዝጸንሐ ተወሳኺ ሞያዊ ስልጠናታት ከም ዝኾነ ዝሓበረ ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደ ኣምላኽ ኣርኣያ፣ ንኹለንተናዊ ዕቤቶም ሓጋዚ ከም ዝኾነ ገሊጹ። ሓላፊ ሃማመተኤ ኣብቲ ኮሌጅ መንእሰይ ኣቤል ዮሃንስ ብወገኑ፣ እዚ ብክልሰ ሓሳብን ግብርን ዝተሰነየ ስልጠና ቋንቋ ምልክት፣ ቀዳማይ ረድኤት፣ ቴክኖሎጂ ኮምፒውተር፣ ካሜራን ግራፊክስን ዘጠቓለለ ምንባሩ ብምጥቃስ፣ ቀጻልን እናሓየለን ዝኸይድ ምዃኑ ኣፍሊጡ። ኣብ ሃማመተኤ ዞባ ሳዋን ትካላት ላዕለዋይ ትምህርትን ሓላፊ ክፍሊ ፕሮጀክት መንእሰይ ሜሮን ኣብርሃም ድማ፣ ተምሃሮ ቀሲሞሞም ዘለዉ ሞያ ከም መበገሲ ወሲዶም ንምምዕባሉ ብዕቱብ ክዓዩ ኣዘኻኺሩ። ሰልጠንቲ ብግደኦም ኣብ ርእሲ ኣካዳሚያዊ ፍልጠት ሞያ ምውሳኽ ረብሕኡ ዓቢ ምዃኑ ብምጥቃስ፣ ማሕበር ኣብ መጻኢ ብዝሰፍሐ መልክዑ ክቕጽሎ ተላብዮም። ዜና መስዋእቲ። ገዲም ተጋዳላይ ተኸስተ ወልዱ ገብረ ኣምላኽ ብ5 ጥሪ ኣብ መበል 69 ዓመት ዕድሚኡ ብሕማም ተሰዊኡ። ኣብ 1975 ኣብ ተጋድሎ ሓርነት ኤርትራ ዝተሰለፈን ኣብ 1977 ኣብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ተኸስተ፣ ኣብ ተዋጋኢ ሰራዊትን ክፍለ ህንጻን ተመዲቡ ንህዝቡን ሃገሩን ከገልግል ድሕሪ ምጽናሕ፣ ካብ 2005 ኣትሒዙ ብምኽንያት ስንክልና ናብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ክእለ ዝጸንሐ ሓርበኛ እዩ። ስዉእ ተጋዳላይ ተኸስተ ወልዱ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ብ5 ጥሪ 2025 ኣብ መካነ መቓብር ሓርበኛታት ንኡስ ዞባ ድባርዋ ተፈጺሙ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ መስዋእቲ ኣባሉ ገዲም ተጋዳላይ ተኸስተ ወልዱ ገብረ ኣምላኽ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቓልስቱን ጽንዓት ይምነ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ግጭት ወሽመጥ ቃዛ ወርሒ ጥቅምቲ 2023 ካብ ዝጅምር፣ ኣብቶም ቀዳሞት ትሽዓተ ኣዋርሕ ብኣልማሚ ደብዳብ እስራኤል ዝሞቱ ሰባት ቁጽሪ፣ ካብቲ ብሚኒስትሪ ጥዕና ፍልስጤም ዝተዋህበ ኣሃዛት ብኣስታት 40% ከም ዝዓቢ ሓድሽ ዝወጸ መጽናዕቲ ሓቢሩ። መሰረት መጽናዕቲ፣ ኣስታት 2.9% ካብ ጠቕላላ ብዝሒ ህዝቢ ወሽመጥ ቃዛ ወይ ድማ ሓደ ካብ 35 ነበርቲ ናይቲ ወሽመጥ ክሳብ መወዳእታ ወርሒ ሓምለ 2024 ብደብዳብ እስራኤል ከም እተቐትሉ ተፈሊጡ። በዚ ድማ ክሳብ መወዳእታ ወርሒ ሓምለ 2024 ናይ ዝተቐትሉ ፍልስጤማውያን ጠቕላላ ቁጽሪ ልዕሊ 64,000 ከም ዝኾነ፣ እዚ ድማ ካብቲ ሚኒስትሪ ጥዕና ፍልስጤም ዝተዋህበ ኣሃዛት ብልዕሊ ዕጽፊ ከም ዝዓቢ እቲ መጽናዕቲ ኣነጺሩ። እዚ ሓድሽ መጽናዕቲ ካብ ሚኒስትሪ ጥዕና ፍልስጤም ከምኡውን ብኢንተርነት ዝተገብረ ዳህሳስን ካብ ማሕበራዊ መራኸቢታትን ዝተረኽበ ሓበሬታ ምርኩስ ዝገበረ እዩ። ይኹን እምበር፣ እቲ መጽናዕቲ ብሰንኪ ሕጽረት ክንክን ጥዕናን መግብን ናይ ዝሞቱ ከምኡውን ደሃዮም ናይ ዝጠፍአ ፍልስጤማውያን ቁጽሪ ኣብ ግምት ዘእተወ ከም ዘይኮነ ተሓቢሩ። እስራኤል ኣብ ወሽመጥ ቃዛ ወታደራዊ ወፍሪ ካብ ትጅምር ንደሓር ናይ ዝሞቱ ፍልስጤማውያን ቁጽሪ ብብዙሓት ወገናት ኣካታዒ ኮይኑ ከም ዝጸንሐ እዩ ዝግለጽ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ኣልማሚ ደብዳብ ከተቋርጾን ዝቐርብ ዘሎ ኣህጉራዊ ጻውዒት ዛጊት ጸማም እዝኒ ሂባቶ ከም ዘላ እዩ ዝሕበር። ኣብ 2025 መጠን ዕቤት ቁጠባ ዓለም ብገምጋም 2.8% ክኸውን ከም ዝኽእል ውድብ ሕቡራት ሃገራት ኣብ ዘውጽኦ ጸብጻብ ኣሚቱ። መሰረት እቲ ጸብጻብ፣ ጃምላ ሃገራዊ እቶት ናይታ ዝዓበየ ቁጠባ ዓለም ትውንን ኣሜሪካ ኣብ 2025 ናብ 1.9% ከንቆልቁል ተኽእሎ ከም ዘሎ ተኣሚቱ። እዚ ከምዚ ኢሉ እንከሎ፣ ጃምላዊ እቶት ናይተን ባጤራ ዩሮ ዝጥቀማ ሃገራት ኣብ 2024 ካብ ዝነበረ 0.9% ኣብ 2025 ብ1.3% ክዛይድ ግምታት ኣሎ። ብዘይካዚ፣ ጃምላዊ እቶት ዞባ ምብራቕ ኤስያ ብርጉእ ምዕባለ ቻይና ተሓጊዙ፣ ኣብ 2025 ብ4.7%፣ ጃምላዊ እቶት ዞባ ደቡብ ኤስያ ድማ ብ5.7% ክዓቢ ምዃኑ ይግመት። ክሊማዊ ነውጺ፣ ንግዳዊ ምትፍናን፣ ከምኡውን ወታደራውን ጸጥታውን ቅልውላዋት ካብ ቀንዲ ጠንቂ ናይቲ ቁጠባዊ ምምዝባል ምዃኖም ጸብጻባት የረድኡ። ኣብ 2024 ጃምላ ዓለማዊ እቶት ብኣስታት 3.2% ከም ዝዓበየ ጸብጻባት ኣህጉራዊ ማዕከን ገንዘብን ባንኪ ዓለምን ይሕብሩ። ሃገራት ምዕራብ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽድቕኦ ዘለዋ እገዳታትን ሩስያ ትወስዶ ዘላ መልሰ ግብርን፣ ብፍላይ ኣብ ሃገራት ኤውሮጳን ኣሜሪካን ኣብ ዝሓለፈ ዓሰርታት ዓመታት ተራእዩ ዘይፈልጥ ቁጠባዊ ቅልውላው ኣኸቲሉ ከም ዘሎ ክኢላታት ይሕብሩ። ኣብ ኣፍጋኒስታን ትማሊ 9 ጥሪ መዓልታዊ 6,000 ኩንታል ዘይተጻረየ ነዳዲ ናይ ምምስራሕ ዓቕሚ ዘለዋ ሓዳስ ትካል ተመሪቓ። እታ ኣብ ሰሜናዊ ክፋል እታ ሃገር ኣብ ኣውራጃ ባልክ ዝተደኮነት ትካል 50,000 ትርብዒት ሜትሮ ስፍሓት ዘለዋ ክትከውን እንከላ፣ ልዕሊ 50 ሚልዮን ዶላር ከም ዝወደአት እዩ ዝግለጽ ዘሎ። እታ ትካል ምጽራይ ነዳዲ ብቐጥታን ብተዘዋዋርን ንኣማኢት ሰባት ናይ ስራሕ ዕድል ከም ትፈጥር ኣብቲ ስነ ስርዓት ምረቓ ተገሊጹ። ምኽፋት ናይዛ ትካል፣ እታ ሃገር ኣብ ምጽራይ ነዳዲ ነብሳ ንምኽኣል ኣብ ተካይዶ ዘላ ጻዕሪ፣ ከምኡውን ኣብ ኢንዱስትርያዊ ምዕባለ ኣፍጋኒስታን ኣገዳሲ ምዕራፍ ከም ዝኾነ ተሓቢሩ። ምምሕዳር ጆ ባይደን ኣስታት 500 ሚልዮን ዶላር ዝግመት ናይ መወዳእታ ምዃኑ ዝተገልጸ ወታደራዊ ደገፍ ናብ ዩክሬን ከም ዝልእኽ ኣፍሊጡ። እዚ ዝተገልጸ፣ ጸሓፊ ምክልኻል ኣሜሪካ ሎይድ ኦስቲን ብ9 ጥሪ ኣብ ጀርመን ምስ ፕረዚደንት ዩክሬን ቭላድሚር ዘለንስኪ ኣብ ዝገበሮ ርክብ እዩ። እዚ ሓድሽ ደገፍ፣ ጸረ ሚሳይላት፣ ተተኮስቲ፣ ናይ ርክብ መሳርሒታት፣ ኣብ ምንቅስቓስ ድሩዓት መካይን ዘገልግል ግዝያዊ ድንድላት፣ መለዋወጢ ኣቑሑ፣ F-16 ዝዓይነተን ነፈርቲ ውግእ፣ ከምኡውን ዝተፈላለዩ ዓበይትን ንኣሽቱን ኣጽዋር ዘጠቓለለ እዩ። ምምሕዳር ጆ ባይደን፣ ኲናት ዩክሬን ኣብ መወዳእታ ወርሒ ለካቲት 2022 ካብ ዝውላዕ ንደሓር፣ ልዕሊ 180 ቢልዮን ዶላር ወታደራውን ጸጥታውን ደገፍ ከም ዝገበረ ጸብጻባት ይሕብሩ። ይኹን እምበር፣ እቲ ደገፍ ንኩነታት ዩክሬን ካብ ምብኣስ ሓሊፉ፣ ዕላማታትን ረብሓታትን ሃገራት ምዕራብ ከውሕስ ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። እቲ ኲናት ሃገራት ምዕራብ ንሩስያ ኣዳኺመን ረብሓታተን ንምውሓስ ዘበገስኦ ምዃኑ፣ እንተኾነ ግን እቲ ውጽኢት ብኣንጻሩ ኮይኑ ከም ዘሎ ወታደራውያን ክኢላታት ክሕብሩ ጸኒሖም እዮም። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ፣ መንጎ ሰራዊት መንግስትን ዕጡቕ ጉጅለ M23 ዝቕጽል ዘሎ ዕጥቃዊ ግጭት፣ ህዝቢ ብብዝሒ ናብ ዝርከቡ ከባቢታት ዞባ ሰሜን ኪቩ ብምልሓሙ፣ ከቢድ ሰብኣዊ ቅልውላው ከም ዝሰዓበ ይጋዋሕ ኣሎ። ዕጡቕ ጉጅለ M23 ስትራቴጂካዊት ከተማ ማሲሲ ብምቁጽጻር፣ ገስጋሱ ናብ ማእከልቲ ዞባ ዝኾነት ከተማ ጎማ ብምቕጻሉ ዝተፈጥረ ስግኣት፣ ኣብ ውሽጢ ሓደ ሰሙን ጥራይ ልዕሊ 100,000 ንህይወቶም ዝሰግኡ ነበርቲ ዞባ ሰሜናዊ ኪቩ ከም እተመዛበሉ ተቓሊሑ። በቲ ዝካየድ ዘሎ ኲናት ካብ ክልቲኡ ወገን ሓያሎ ከም ተቐትሉን ከም ዝቖሰሉን ይሕበር ኣሎ። መንግስቲ ዴሞክራሲያዊት ሪፓብሊክ ኮንጎ፣ እቲ ዕጡቕ ጉጅለ ብሩዋንዳ ከም ዝድገፍ እኳ እንተኸሰሰ፣ ሩዋንዳ ግን ነቲ ክሲ ክትነጽጎ ምጽንሓ ይፍለጥ። ህዝቢ ዲሞክራሲያዊት ሪፓብሊክ ኮንጎ፣ ኣህጉራዊ ማሕበረሰብ ብዛዕባ እቲ ግጭትን M23 ዘስዕቦ ዘሎ ሰብኣዊ ክሳራታት ኣመልኪቱ ስጉምቲ ብዘይምውሳዱ ቁጥዕኡ ክገልጽ ምጽንሑ ይሕበር። ብዕቑር ጸጋታት ሃብታም ዝኾነ ምብራቓዊ ዲሞክራሲያዊት ሪፓብሊክ ኮንጎ፣ ካብ 1996 ኣትሒዙ ብተኸታታሊ ዕጥቃዊ ግጭት ተሓሚሱ ከም ዘሎ እዩ ዝግለጽ። ብሰንኩ ድማ ልዕሊ 6 ሚልዮን ነበርቲ ተመዛቢሎም ኣብ መዓስከራት ሕቡራት ሃገራት ተዓቒቦም ከም ዘለዉ ጸብጻባት እቲ ውድብ የነጽሩ። ግብጽን ጫድን ክልተኣዊ ዝምድነአንን ሽርክነተንን ንምድንፋዕ ኣብ ዘኽእል መዳያት ከም እተዘራረባ ተሓቢሩ። እዚ ዝተገልጸ ሚኒስተር ጉዳያት ወጻኢ ግብጺ በድር ዓብደልዓጢ ትማሊ 9 ጥሪ ምስ ጫዳዊ መዘንኡ ዓብዱራሕማን ኩሎማላ ኣብ ዝገበሮ ናይ ቴሌፎን ዝርርብ እዩ። እቶም ሚኒስተራት ኣብ ርክቦም ኣብ ንግዲ፣ ጥዕና፣ ህንጻን ካልእ ጽላታትን ዝግበር ክልተኣዊ ምትሕብባር ክድንፍዕ ተሰማሚዖም። ብዘይካዚ እቶም ሚኒስተራት ብዛዕባ ኩነታት ጸጥታ ዞባ ሳሕልን ሰሃራን ዘተኮረ ዝርርብ ከም ዘካየዱ እውን ተፈሊጡ ኣሎ። ኣብቲ ርክብ ሚኒስተር ጉዳያት ወጻኢ ግብጺ በድር ዓብደልዓጢ ሃገሩ ነቲ መንግስቲ ጫድ ሰላምን ጸጥታን ሃገሩ ንምውሓስ ዘካየዶ ዘሎ ጻዕሪ ደገፍ ከም እትገብር ደጊሙ ኣረጋጊጹ። ዜናታት ንምዝዛም ኣርእስታት ዜና ክደግመልኩም። ፖሊስ ኤርትራ ኣብ ደረጃ ሃገር ተርእዮ ገበናት ብ1.2 ሚእታዊት ከም ዝጎደለ ገሊጹ። ኣብ ንኡስ ዞባ ሰንዓፈ ጸገም ስተ ማይ ኣንበስተ ገልባን ሓውሲ ከተማ ስርሓን ተፈቲሑ። ብኢጣልያውያን ኣውፈርቲ እትውነን ትካል ዓለባ ዛኤር መበል 20 ዓመት ምስረታኣ ጸንቢላ። ብደብዳብ እስራኤል ናይ ዝሞቱ ፍልስጤማውያን ቁጽሪ ካብቲ ክግለጽ ዝጸንሐ ኣሃዛት ከም ዝዓቢ ተሓቢሩ። ኣብ 2025 መጠን ዕቤት ቁጠባ ዓለም ብገምጋም 2.8 ሚእታዊት ክኸውን ከም ዝኽእል ተኣሚቱ። ኣብ ኣፍጋኒስታን መዓልታዊ 6,000 ኩንታል ዘይተጻረየ ነዳዲ ናይ ምስራሕ ዓቕሚ ዘለዋ ሓዳስ ትካል ተመሪቓ። እምበኣርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፍ መደባትና ንሓድገኩም ብወገንና ብሩኽ ምሸት።